close till I get up. Time is barely on. Hello, alles zusammen. Herzlich willkommen zu meinem Kanal. ሰላማት ተከታተልቲ ናይ ዝመደብ ከመይ ኣለኹም? ኣነ ኣምላኽ መዝግን ጽቡቕ ኣለኹ። ንስኹም ከ ከመይ ክትሉ ናይ ወትሩ ተስፋይ እዚ ዘቕርበልኩም ዘለኹ መደባት ሓጋዝ ኮይኑ ክትረኽቦ ተስፋ ኣለኒ። ሓጋዝ ኮይኑ ተረኺብኩሞ ሼር፣ ላይክ፣ ሰብስክራይብ ኣይትግደፉ። ናይ ሎሚ ትምህርትና መቐፀልታ ናይ ዝተሓለፈ ትምህርቲ ኮይኑ ብዛዕባ ኢንዴፊኒት ፕሮኖመን ማለት እዩ ናቶም ነጋሲዮንን ከነቕርብ ኢና። ቅድሚ ግን ክብለኩም ዝደሊ ትገብሩለይ ምትብባዕ ይኹን ርኢቶ ከይመዝግንኩኹም ክሓልፍ ኣይደልን እየ። ሕጂ ዳይሬክትሊ ዘረባ ከይብዛሓልኩም ናብ ትምህርትና ንኣቱ። ኢንዴፊኒት ፕሮኖመን ዝበሃሉ ብቐዳማይ ገሊፀልኩም ነይረ። ሕጂ እቶም ክልተ ናቶም ረሲዕና ገዲፍናዮም ነርና ንሎሚ ክኾኑና ማለት እዩ። ሎሚ ከዓ እሶም ክንሪኦም ኢና። እቶም ተሪፎምና ዝነበሩ ብዛዕባ ዲንገን ብዛዕባ ኦርትን ክኾኑ ከለዉ ናይ ዲንገን እንታይ ኣለውና ኢንዴፊኒት ፕሮኖመን ማለት እዩ ኤገን ቫስ ኣለውና። ብዛዕባ ኦርት ከዓ ኤገን ሆያ ኤገን ሆይን ይበሃል። ናቶም ነጋሲዮን ክንርኢ ከለና ከዓ ኒክስ ንሽትስ ኤገን ሆያ ኤገን ሆይን ኔገንድስ እዚኦም ኣለውና ማለት እዩ። ዲንገ ወይ ነገራት ሕጂ ኤግዛምፕል ኣቕሪበልኩም ኣለኹ ናይ ኩሎም እንተው ሓደ ኤግዛምፕል ኣቕሪበልኩም ኣለኹ። ሕጂ ብሓንሳብ ኮይና ንርአዮ። ሕጂ ብኤት ቫስ ሰሪሕ ኣለኹ ሓንቲ ኤግዛምፕል ኣብዚኣ እዛ ባሽቢል ብሓንሳ ኮይና ነንብባ። Ich muss heute etwas zu essen kaufen. ከምዚ ክንብል ከለና ብትግርኛ ክነተርጉሞ ከለና ኣነ ሎሚ ግድን ገለ ዝብላዕ ክገዝእ ኣለኒ። እንታ ገለ ንብል ኣብ ትግርኛ ኣብ ዶጅካ ኤትቫስ ማለት እያ ከም ትፈልጥዋ። ኤትቫስ ኩሉ ሰብ ይጥቀመሉ መብዛሕትኡ ግዜ። ሕጂ ገለ ዝብላዕ ክገዝእ ኣለኒ ክብል ተኮይነ እንታይ ጥቅም ኣብ ክንዲ ገለ እታ ኤትቫስ ኣብ ቋንቋ ጀርመን Ich muss heute etwas zu essen kaufen. ኦኬ ናይ ኤትቫስ ተረዲኣትኩም ክትኮን ተስፋ ኣለኒ። Hast du irgendwas zu lernen እንታይ ኢለ ዝኾነ መምሃሪ ዝኸውን ኣለካ ዶብል ኣለኹ ማለት እዩ። እዚ ሕጂ ዝኾነ ወይ ዝኾነ ነገር ክብል ከለኹ ብዶች ክንተርጉሞ ከለና ኤገን ቫስ ዝበሃል ማለት እዩ። ሕጂ ዝኾነ ነገር ወይ ዝኾነ መምሃሪ ኣለካ ዶ ክብል ከለኹ እንታይ ብል Hast du irgendwas zu lernen ንብል ማለት እዩ። ወይ ከዓ zum lernen ክትብል ትኽእሉ ኢኹም። ኣብዚ ሳልሳይቲ ክንመፅእ Wir müssen irgendwas zum Schutz der Natur organisieren. ኣብዚ እንታይ ንብል ኣለና ብትግርኛ ክንተርጉሞ ከለና ንሕና ናይ ግድን ዝኾነ ነገር ንባህርያዊ ተፈጥሮ ንምሕላው ክንሰርዕ ኣለና ብል ኣለኹ ማለት እዩ። ሽቱስ ማለት ምሕላው ወይ ምክልኻል ማለት እዩ። ናቱዋ ማለት ባህርያዊ ተፈጥሮ ማለት እዩ። ኦርጋናይዚረን ማለት ገለ ምስራዕ ማለት እዩ። ገለ መደባት ምውፃእ ወይ ምስራዕ ማለት እዩ። ሕጂ እታ ተድልየና ዘላ ብቀይሕ ገይረ ኩሎም ኣድሚቐዮም ኣለኹ ኣብ ትግርኛ ይኹን ወላ ኣብቲ ዶች እቶም ኢንዴፊኒት ፕሮኖመን ማለት እዩ። ኤገን ቫስ ዝኾነ ነገር ወይ ከዓ ዝኾነ ማለት እዩ። ንሕና ናይ ግድን ዝኾነ ነገር ንባህርያዊ ተፈጥሮ ንምሕላው ክንሰርዕ ኣለና። ብዶች ከዓ እንታይ ትብል Wir müssen irgendwas zum Schutz der Natur organisieren. ናብ ድሕሪያ ዘላ እንተኸድና Nimm etwas Salz und streu es auf dem Gehweg, damit niemand ausrutscht. እዚ ብትግርኛ ክንተርጉሞ ከለና ውሰድ ገለጨው እሞ ኣብ ልዕሊ እቲ መገዲ ኣጋር ነስንሶ ዝኾነ ሰብ ሸተት ንኸይብል። እታ ኤትቫስ ሕጂ እንታይ ንጥቀመላ ኣለና ኤትቫስ ዛልስ ዝብል ዘለኹ ገለጨው ውሰድ ንሓደ ዓርክኻ ወይ ገለ ዝኾነ ሕጂ ኣብ ቤት መስተታት ኢኹም ወይ ገለ ውሰድ እስከ ገለ ዝስተ ወይ ውሰድ እስከ ገለ ዝብላዕ ትብሎምሽ። ኣብዚ ሕጂ እቲ ገለ እንታይ ትብል ኤትቫስ ትብል ማለት እዩ። ሕጂ ተረዲኣትኩም ክትከውን ተስፋ ገብር ማለት እዩ። እዚኣ እንታይ ንብል ኣለና ኒም ኤትቫስ ዛልስ und streu es auf dem Gehweg damit niemand ausrutscht. ውሰድ ገለጨው እሞ ኣብ ልዕልቲ መገዲ ኣጋር ነስንሶ ዝኾነ ሰብ ሸተት ንኸይብል ማለት ከምዚ ሓጋይ ገለ ቪንታት ኮይኑ በረድ ተገይሩሎ ኮይኑ ወርጨ ገይሩሎ ተኮይኑ ጨውቱ ነስንሰሉ እቲ ውርጭ ንኸይጠፍእ ማለት እዩ። ናቱ ነጋሲዮን ወይ ኣልታዊ ክንርኢና ሕጂ ናብዚ ንምፃእ እንታይ ኣለና እቲ ነጋሲዮን Es verschwand im Nichts. እንታይ ማለት ብትግርኛ ክንተርጉሞ ከለና ኣብ ዘይከውን ወይ ኣብ ወላ ሓንቲ ጠፊኡ ማለት እዩ።
ዝኾነ ነገር ኣብ ዘይጠቅም ነገር ጠፍኡ ምሽ እንታይ ትብል ኤስ ፈርሽቫንድ ኤም ንሽትስ ትብል ማለት እዩ እዛ ንሽቲ ወላ ብኒክስ ክትቅይሩዋ ትኽእሉ ኢኹም ኒክስ ከዓ ናይ ኣብ ስራሕ ዝጥቀመሉ ማለት እዩ እዚ ኦፊሻል ኣይኮነን umgangssprache ማለት እዩ Hier gibt es nichts ወይ ከዓ hier gibt es nichts ትብል ማለት እዩ እዛ ኒክስ ኣብ ብሪፍ ወይ ኣብ ዝኾነ ኦፊሻል ኣይትጥቀሙላኹም umgangssprache እታ ኣብ ኦፊሻል ትጥቀሙላ እታ nichts እያ ግን ክልቲአን ሓደ ትርጉም እዩ ዘለወን እንደማቲ ብትግርኛ ክትርጉሞ ከለኹ ኣብዚ ወላ ሓንቲ የለን ዝኾነ ነገር ተፀኒሕካ እንታይ ትብል hier gibt nichts Ich verstehe nichts ከምዚ ክብል ከለኹ ኣብ ትግርኛ ከተርጉሞ ከለኹ ማለት እዩ ኣነ ወላ ሓንቲ ኣይርዳእንን እዩ ዘሎ ሕጂ ትፍልልዩ ክነግረኩም ትኾይነ ምስ ንሽቲ ኤስ ዘይብላ ማለት እዩ Ich verstehe nicht ተይለ ኣይርዳእንን እዩ ዘሎ ጥራይ እዩ Ich verstehe nichts ተኾይኑ ወይ Ich verstehe nichts ተኾይኑ ግን ኣነ ወላ ሓንቲ ኣይርዳእንን እዩ ዘሎ ማለት እዩ hat mir leider nicht geantwortet እዚኣ ንሽቲ ራይዋ ኤስ ዘይብላ ፅሒፍ እያ ዘለኹ ከምኣ ዲለ ተፅሒፈ እንታይ ማለት እዩ ንሱ ኣይመለሰለይን ዝኾነ ፅሒፈሉ ኣለኹ ወይ ዝኾነ ሓቲተ ኣለኹ ግን ንሱ ኣይመለሰለይን ማለት እዩ እዚ እንታይ ንጥቀም ንሽቲ ዝኾነ ኤስ ዘይብላ ማለት እዩ ንሽቲ ኤስ ዘላታ ግን hat mir leider nichts geantwortet እንታይ ኢልኒ ኣነ እንታይ ይብላ ኣለኹ ንሱ ወላ ሓንቲ ኣይመለሰለይን ይብላ ኣለኹ ማለት እዩ እዚ ሕጂ እታ ንሽትስ ተኾይና ወላ ሓንቲ ማለት እዩ ዝኾነ ነገር ኣይመለሰለይን ብዙሕ ሕቶታት ሓቲተ ኣለኹ ወይ ካብ ነዊሕ ግዜ ጀሚረ ሓቲተ ኣለኹ ወይ ብዛዕባ ዝኾነ ነገር ሓቲተ ኣለኹ ወላ ሓንቲ ይመለሰለይን እንታይ ሓንቲ ግን እንታይ ኣይመለሰለይን ጥራይ ዝሕብር ዘለኹ ሕጂ ናብቲ ናይ ኦርት ክንከይድ ናይ ድንገት ተረዲኦምኹም ክኸውን ተስፋ ገብር ኣብዚ ናይ ቦታ ንኣቱ ኣብ ናይ ቦታ ከምቲ ኢለኩም ዝፀናሕኩ ኤገን ድቮያ ኤገን ድቮይን ኤገን ድቮሄር ይበኣል ገለ ኣለውና ሕጂ ብሓንቲ ኮይና ንሪኣ Ich habe ihn irgendwo gesehen ኣብ ትግርኛ ክተርጉሞ ከለኹ ኣነ ንዕኡ ኣበይ ምዃኑ ርእዮ ኣለኹ ኤገን ድቮ ክብል ከለኹ ኣብ ገለ ነገር ኣብ ገለ ቦታ ግን እቲ ቦታ ክዝክሮ ክጠቕሶ ተደቂኢለ ኮይነ እንታይ ብል ኤገን ድቮ ገይረ ዛርብ ማለት እዩ ኣበይ ምዃኑ ገለ ክብል ከለኹ ብትግርኛ እዚ ከዓ ኣብ ዶች ኤገን ድቮ ማለት እዩ ሕጂ እንታይ ብል ኣለኹ Ich habe ihn irgendwo gesehen Du kannst solches Handy überall finden ብትግርኛ ከተርጉሞ ከለኹ ንስኻ ከምዚ ዓይነት ሞባይል ኣብ ኩሉ ክትረክብ ትኽእል ኢኻ ብል ኣለኹ ማለት እዩ እንታይ ማለት እያ እታ ይበኣል ኣብ ኩሉ ማለት እያ እንጂ ነዛ ንስኻ ከምዚአን ዓይነት ሞባይል ኣብ ኩሉ ክትረኽበን ትኽእል ኢኻ ክብል ከለኹ Du kannst solches Handy überall finden ኣብዚ ከዓ ብኤገን ድቮያ ገይረ ሰሪሕ ኣለኹ Die Sängerin lebt nicht hier, sondern sie kommt irgendwoher. ሕጂ ኣብዚ ብትግርኛ ከተርጉሞ ከለኹ እዛ ደራፊት ኣብዚ ኣይትነብርን እያ እንታይ ዳ ካብ ገለ እያ መፅያ እታ ደራፊት ካበይ ከም ዝመፀት ኣይፈልጥኒ ሓደ ሰብ ተሓቲትኒ ግን ኣብዚኣ ትቕመጥ እዛ ደራፊት ገለ እንታይልኒ እንታይ ለምልሰሉ Die Sängerin lebt nicht hier, sondern sie kommt irgendwoher. irgendwoher ማለት ካብ ገለ እታ ዓዲ ኣይፈለጥኩን ግን እንታይ ብለ ኣብዚ ከምዘይ ትነብር ክሕብሮ እንተኮይነ ካብ ካልእ ከም ዝመፀት ክሕብሮ እንተኮይነ irgendwoher ጥቀም ማለት እዩ ኣብዚ ኸ irgendwohin ገይረ ሰሪሕልኩ ኣለኹ ist irgendwohin mit seinem Auto gefahren ንሱ ብማኪንኡ ገይሩ ናብ ገለ ኸይዱ ሕጂ ናብ ገለ ትብል እንታይ ትኸውን ኣላ irgendwohin ትኾን ኣላ ማለት እዩ ሕጂ እዚኣ ንሱ ብማኪንኡ ገይሩ ናብ ገለ ኸይዱ ብዶች ከተርጉማ ከለኹ ist irgendwohin mit seinem Auto gefahren ሕጂ ናብቲ ነጋሲዮን ናቱ ክንከይድ ኢና ተረዲእኩም ክኾን ተስፋ ገበር ነጋሲዮን ወይ ኣልታዊ ሕጂ ናይታ ኤገንድቮ ነጋሲዮን ናታ ነጋሲዮን ማለት ኣልታዊ ክንፅሕፎ ከለና ንሽቲ ብንሽቲ ሓዊስካ ክትፅሕፎ ከለኻ ማለት እዩ ካብ ክንዲ ኤገንድቮ ንሽቲ ኢልካ ትፅሕፍ
ኒገንድቮ ኢልካ ትፅሕፍ ማለት እዩ ኤገንድቮ ንሽቲ ኢልካ ትፅሕፍና ሕጂ ሓንቲ ብነጋሲዮን ገይረ ትስራሕ እኳ ብዝናለት Ich habe meinen Geldbeutel überall gesucht, aber nirgendwo gefunden. እንታይ ብላ ኣለኹ ኣነ ንቦርሳይ ኣብ ኩሉ ደልያ ግን ኣብ ወላ ሓደ ኣይረኸብኳን እዛ ኣብ ወላ ሓደ ኣይረኸብኳን እንታይ ትብል nirgendwo ማለት እዩ Ich habe meinen Geldbeutel überall gesucht, aber nirgendwo gefunden. ኣነ ንቦርሳይ ኣብ ኩሉ ደልያ ግን ኣብ ወላ ሓደ ኣይረኸብኳን ማለት እዩ Ich gehe nirgendwo hin. Ich bleibe hier. بتجرني عن ترجمة خلاصي. أنا ولا حدا أكيدني. أبزغ عنه. أزي صاد أبدوهن نقرن عنا نزع دق عنا نزور قلا تيلمها عرفتها. انتهي تقولهم إيش جيه nirgendwo hin. Ich bleibe hier. أنا ولا حدا أكيدني. أبزغ عنه تقولهم مالتي. إذا nirgendwo hin ማለት ሕጂ ናብ ወላ ሓደ ማለት እዩ Ich bin nirgendwo her gekommen sondern hier geboren እንታይ ብላ ኣለኹ ብትግርኛ ተርጉሞት ኮይነ ኣነ ካብ ወላ ሓደ ኣይመፃኹን እንታይ ደኣ ኣብዚ እየ ተወሊደ ሕጂ እዚኣ ካብ ወላ ሓደ ትብል ዘላ nirgendwo her ማለት እዩ እዚኣ ካብ ወላ ሓደ ትብል ዘላ Ich bin nirgendwo her gekommen, sondern hier geboren. أنا كابولا حدا أي متصاخون انتاي دا أبزيه توليده. إذا كابولا حدا أي متصاخون تبلدلا انتاي ماتيا nirgendwo her. أجي انتاي ترديكم خطلو تصفى قبر إذا wohin her تبلدلا her مالت كاب مالتي hin مالت ناب مالتي وتا تراي تخوينا أب مالتي زين كرداهم تسوى قبر ما دوهن نجر هين تلوه هينو ناب مالتي ناب دوهن تقيت تلقاه هينكا هي كاب مالتي فوت هينكا أبي مالتي أب مالتي ناي لوم تمرتنا نزيات مثل نيرا حجازيت كوينا ترغبوا تسفلني حجازيت كوينا ترغبكم ما شير لايك سبسكرايب هيدقدفو أبقى تسالي بغالة تمرتي هيزاق مطاقمي سسنايو أب سلامي رخبنا What's left? The storms we chase are leading us, and